ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ዝኸበርኩም ኣሕዋትን ኣሓትን፣ ሎሚ ከም ስርዓት ናይ ግእዝ ዓቢ በዓል እዩ። ማርያም ጽዮን እዩ። እዚ በዓል እዚ ብሓቂ ኣብ ሃገርና ዓቢ በዓል እዩ። ከመይ እግዚኣብሔር ንዓለም ከድሕን ምስ ደለየ፣ እወ፣ ነታ ጽዮን ተባሂላ ዘላ ማርያም ሓርዩ ኣብኣ ሓዲሩ ብሂግዋ፣ መዕረፊቱ ክትከውን ከኣ ደልይዋ። ካብኣ ኸኣ ጎይታ የሱስ ክርስቶስ ተወሊዱ ንድሕነት ደቂ ኣዳም ከም ዝመጸ እዩ ናይዚ ዓቢ ክብረ በዓል ኣብ ዝተፈላለየ ቁምስናታትን ዓድታትን ዝበዓል። ነዚ ምኽንያት ብምግባር ክብረ በዓል ስለ ዝኾነ፣ ናይ ሎሚ ምሸት ቀሪበልኩም ዘለኹ ትምህርቲ እንታይ እዩ ዝብል ኣርእስቱ? ማርያም ቀዳመይቲ ተሓባባሪትን ሃናጺትን ናይቲ ኢየሱስ ዘቖሞ መንግስቲ ኣምላኽ። ማርያም ቀዳመይቲ ተሓባባሪትን ሃናጺትን ናይቲ ኢየሱስ ዘቖሞ መንግስቲ ኣምላኽ ዝብል እዩ። ከም ፈቓድ እግዚኣብሔር ንጅምር ኣሎና። ኣብ መዝሙር ዳዊት፣ ኣብ መዝሙር 132:13 14፣ መዝሙር 132:13 14 እንታይ ዝብል ጥቕሲ ንረክብ? እግዚኣብሔር ንጽዮን ሓረያ፣ መሕደሪኡ ክትከውን ድማ በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብኣ ክነብር እየ በለ ይብል። ኣብዚ ሓሳብ እዚ ተመሊስና ክነስተንትን ከለና፣ ጽዮን ዝብል ቋንቋ እንታይ እዩ? ጽዮን ኣብ እስራኤል ሓደ እምባ እዩ። እምባ ኸኣ ብተፈጥሮኡ መጸግዒ፣ ዋልታ፣ ህዝቢ እስራኤል ዝዕቆበሉ እዩ። ኦሪት መጽሓፍ ክንዛረብ ከለና ግን ጽዮን ተባሂሉ፣ እቲ እምባ ተባሂሉ ዘሎ፣ እቲ ሙሴ 10 ትእዛዛት ዝተቐበለሉ፣ እቲ እግዚኣብሔር ንዳዊት ዝኣተዎ ቤተ መቕደስ ደሓር ክሃንጾ ዘለዎ፣ እቲ ቃል መጀመርያ ኣብ እምባ ተቐቢልዎ፣ ደሓር ግን እቲ ቃል፣ እወ፣ ኣብ ቤተ መቕደስ፣ እቲ 10 ትእዛዛት ኣብ ቤተ መቕደስ ይቕመጥ ነይሩ። ደሓር ከኣ እቲ ኣብ ሓድሽ ኪዳን ከኣ የሱስ ክርስቶስ ከኣ ኣብ ሕጽነ ማርያም ዝሓደረ እዩ። ስለዚ እስራኤላውያን እቲ እምባ እቲ እምባ ተስፋ፣ እምባ ጸግዒ፣ እምባ እግዚኣብሔር ዝኸብረሉ፣ እግዚኣብሔር ካብ ጸላእቶም ዘዕቆብሉ ነይሩ። ኣብኡ ከኣ 10 ትእዛዛት ሂብዎምን እቲ ርክብ ወይ ከኣ እቲ ሓድነት ምስ ህዝቢ እስራኤል ዝገበረሉ እዩ። ጸኒሑ እምባ ዝኸውን ዘሎ ቤተ መቕደስ ኢየሩሳሌም እዩ። እዚ ከኣ እግዚኣብሔር ንዳዊት ማለት ቤተ መቕደስ ክሰርሓለይ ኢኻ፣ እንተኾነ ግን ንስኻ ዘይኮነ ወድኻ ሰሎሞን ክሃንጸለይ ዝበሎ ከኣ እግዚኣብሔር ከኣ ኣብ ቤተ መቕደስ ይኣቱ እሞ፣ ቤተ መቕደስ ከኣ ናትና ሎሚ ጸግዕናን ዋልታናን ከመይ መድሓኒና ብቓሉን ብህላዊኡን ዝነብሮ እዩ። ኣብ ሓድሽ ኪዳን ከኣ ሎሚ ቤተ ክርስቲያን ክንብል ከለና ከኣ ክርስቶስ ብቓሉ ማለት ብምስጢራቱ ብስግኡን ደሙን ነፍሱን መለኮቱን ዝሓድረሉ ቦታ ስለ ዝኾነ፣ ንዓና ሎሚ መጸግዒና፣ ጸግዕና፣ ዋልታና እዩ። ምስ እግዚኣብሔር እንራኸበሉ እዩ። ከምቲ ሙሴ ኣብ ደብረ ሲና ምስ እግዚኣብሔር ዝራኸብ ዝነበረ፣ ንሕና እውን ሎሚ ኣብ ቤተ መቕደስ ወይ ከዓ ኣብ እግዚኣብሔር ብቓሉን ብምስጢራቱን ንክርስቶስ ንረኽቦ ኣለና። እግዚኣብሔር ህዝቢ እስራኤል ኣብ ሓጢኣት ወዲቑ ካብኡ ተፈልዩ ምስ ረኣዮ እሞ፣ ገዛእ ርእሱ ከድሕን ዘይክእል ህዝቢ ምዃኑ ምስ ረኣየ እዩ እግዚኣብሔር ነዛ ብኣምሳል ጽዮን እትምሰል ማርያም ዝሓረያ። ዘማራይ ከኣ ከምኡ ኢሉ፣ እግዚኣብሔር ንጽዮን ሓረያ፣ መሕደሪኡ ክትከውን ድማ በሃጋ። ንሓዋሩ መዕረፊተይ እያ፣ ብሂገያ እሞ ኣብኣ ክነብር እየ ዝበለ። እቲ ልዑል ፈጢርዋ እዩ እሞ፣ ኩሎም ሰባት ነቲ ካብኣ ዝተወልደ ርእዮም ጽዮን ኣዴና ክብሉ እዮም ከኣ ይብል ዘማራይ ዳዊት። እምነ ጽዮን ይብሉ ሰብእ፣ ወብእሲ ተወልደ በውስቴታ ወውእቱ ልዑል ሣረራ። ትርጉም እንታይ እዩ? እቲ ልዑል ፈጢርዋ እዩ፣ ኩሎም ሰባት ከኣ ነዚ ካብኣ ዝተወልደ መድሓኒና የሱስ ክርስቶስ ሪኦም ንጽዮን ኣዴና ኢሎም ክጽውዕዋ እዮም። ንማርያም ኣዴና ክብልዋ እዮም። ምኽንያቱ እግዚኣብሔር ባዕሉ ፈጢርዋ፣ ባዕሉ ደኪንዋ፣ ባዕሉ ሰሪሕዋ፣ ኣብ መወዳእታ ከኣ መድሓኒ ካብኣ ክውለድ ፈቐደ ንዝብል ትርጓሜ ይወሃቦ። ዝኸበርኩም ብክርስቶስ ኣሕዋትን ኣሓትን፣ መንፈስ ክርስትናና ሎሚ ዕለት ከነስተንትን ዝዕድመና ዘሎ ዕቤትን ተልእኮን ናይታ ወላዲተ ኣምላኽ ኮይኑ፣ ንሳ ኣብቲ ዓቢ ተልእኮ ድሕነት ኣዳም ቢሉ ፈጣሪ ዓለማት እግዚኣብሔር ዝወጠኖ ስራሕ ዘበርከተቶ ተራን ቅድስናዊ ህይወትን ዝተመርኮሰ እዩ። መጽሓፍቲ ብሉይ ኪዳን ብፍላይ ነዛ ጽዮን ተባሂላ ዘላ ማርያም ዘቕርቡልና ዓቢ ምስጢር ናይ ኣደነታን ዕቤታን ትንቢት ምሉእ ፍጻሜ ተረኺቡ እዩ። እግዚኣብሔር ንህዝቡ ከድሕኖ ምስ ሙሴ ኣብ ደብረ ሲና ቃል ኣትዩ፣ ንህዝቢ ብባሕሪ ኤርትራ ኣሳጊሩ፣ ኣብ መወዳእታ ብነቢያት ኮስኲሱ፣ ኣብ መወዳእታ ኸዓ ካብዛ ቅድስት ድንግል፣ እወ፣ ጓል ኢያቄምን ሃናን ዘለዓለማዊ መድሕን ኢየሱስ ክርስቶስ ክውለድ ተኻኢሉ እዩ። ስሙ ዝተባረኸ ይኹን። ብዛዕባ ማርያም ኣብ መጽሓፍ ቅዳሴና እዚ ዝስዕብ ተመዝጊቡ ኣሎ። እግዚኣብሔር ካብ ሰማይ ናብ ምዕራብን ምብራቕን ሰሜንን ደቡብን ናብ ኩሉ መኣዝናት ዓለም ብሓቂ ጠመተ፣ ኣስተንፈሰ፣ ኣጫነወ፣ ከማኺ ዝበለ ኣይረኸበን። መኣዛኺ ፈተወ፣ ግርማ መልክዕኪ ኣፍቀረ፣ እቲ ዝፈትዎ ወዱ ኸዓ ናባኺ ለኣኾ ይብል። እግዚኣብሔር ንዓለም ክድሕን ካብ ሰማይ ናብ መሬት ክጥምት ምስ ጀመረ፣ ሰሜን፣ ደቡብ፣ ምዕራብ፣ ምብራቕ ጠሚቱ፣ ኣብ ኩሉ መኣዝናት ናይ ዓለም ከዓ እወ ኣሽቲቱ ኣጫንዩ፣ ብቅድስናስ ብቑዕ ሰብ ከናዲ ኣጫንዩ ኣይረኸበን። መወዳእታ ግን ረኺቡ። መኣዛኣ፣ መኣዛ ናይ ጽባቐ፣ መልክዕ ጽባቐ ጥራሕ ዘይኮነስ ናይ ውሽጢ ጽባቐ፣ ናይ ቅድስና፣ ናይ ጸሎት፣ ናይ መንፈሳውነት፣ ናይ ትሕትና፣ ኣብ ቤት እግዚኣብሔር ናይ ምንባር ኩሉ ነዚ ፈትይዎ ብሂግዎ። ነቲ ሓቀኛ ውሳጣዊ መልክዓ እግዚኣብሔር ኣፍቂርዎ። ካብኣ ከዓ ክውለድ እቲ ሓደ ወዱ ለኣኾ። ቅዱስ ዳዊትን ቅዱስ ያሬድ ናይ ሃገርናን ብዛዕባ እዚ ዓብዪ ሕርየት ድንግል ማርያም ንድሕነት ኣዳም ከስተንትኑ ከለዉ እንታይ ይብሉ? ኦ እመቤተይ ስምዒ፣ ረኣዪ፣ ንህዝብኽን ቤት ኣቦኽን ረስዒ፣ ምኽንያቱ ንጉስ ጽባቐኺ ፈትዩ ቀዲሱኪ እዩ። ማሕደሩ ኣባኺ ብምግባር ከዓ ንዓኺ ሓረኹ፣ ኣባኺ ክቕመጥ ከዓ ወሰንኩ ኢሉኪ እዩ ይብልዋ። ንሕና ከዓ ካብዚ ሓሳብ እንታይ ንርኢ? ንማርያም እንታይ እዮም ዝብሉና ዘለዉ? ደጊም ዓሌትኪ፣ ገዛ ኣቦኺ፣ ገዛ ኣዴኺ፣ ኣዝማድኪ ግደፍዮ፣ ንሓድሽ ሕርየት ተጸዊዕኪ ኢኺ። ሕርየት ከዓ እንታይ እዩ? ዓለም ምእንቲ ክድሕን ወልደ እግዚኣብሔር ክትወልዲ። ስለዚ ፍሉይ ጸዋዕታ። ስለዚ ማሕደሩ ክትኮኒ ከዓ ቤተ መቕደስ ኣምጺኡኪ። ኣብቲ ቤተ መቕደስ ከዓ ማሕደሩ ኮይንኪ፣ ንዓኺ ሓርዩ፣ ኣባኺ ክቕመጥ ከዓ ወሰንኩ በለ። ዝየ ኣኀድር እስመ ኀረይክዋ ኢልና ብግእዝ ንጽውዖ ማለት እዩ። ስለ ዝሓረኽዎ ኣብኣ ክነብር ወሰንኩ ይብል። ንሕና እውን ሎሚ ኣሕዋተይን ኣሓተይን ነዚ ኣብነት እዚ ርኢና ኩሉ ኣተሓሳስባና፣ ድሌትና፣ ርድኢትና፣ መደባትና ገዲፍና ኣብ ቤት እግዚኣብሔር ክንነብር፣ ንቓል እግዚኣብሔር ክንፈልጥ፣ ንቓል እግዚኣብሔር ከነስተንትን፣ ብጾምን ጸሎትን ብስቕታን ንእግዚኣብሔር ኣብ መቕደሱ ክንረኽቦ እንተ ጀሚርና፣ እቲ እግዚኣብሔር ቃሉ ኣብ ልዕሊ ማርያም ዝፈጸሞ ዓቢ ተግባራት ንሕና እውን ብሓቂ ሎሚ ማሕደር ቅድስቲ ስላሴ፣ ማሕደር መንፈስ ቅዱስ ኮይንና ህይወትና ተቐይሩ ከምቲ ናታ ዝኸበረ ህይወት ክህልወና እዩ። እዛ ኣደ መድሓኒ ክትከውን ዝተሓርየት ማርያም እምበኣር ነዚ መንነት እዚ፣ ነዚ ተልእኮ እቲ ዘብቅዓ ህያባት ካብ እግዚኣብሔር እያ ተቐቢላቶ። ገብርኤል መልኣኽ ከበስራ እንከሎ ኣብ ሉቃስ 1:28 ጸጋ ዝመልኣ እናበለ ሰላምታ የቕርበላ። ሰላም ንዓኺ ኦ ምልእተ ጸጋ። እዚ ቃል እዚ ናቱ ኣይኮነን፣ ናይ ገብርኤል፣ ናይ እግዚኣብሔር እዩ። ንሳ ነቲ ናይ ጸዋዕታ ብስራት ብናይ እምነት ነጻ ፍቓድ ምእንቲ ክትምልሰሉ ብጸጋ ኣምላኽ ክትድገፍ የድልያ ነይሩ። ስለ ዘድልያ ዝነበረ ኸዓ እዚ ሓድሽ ብስራት እዚ ሰሚዓቶ መጀመርያ ናይ ግእዝ ኣብ እዝና። ሰላም ንዓኺ ኦ ማርያም ጸጋ ዝመልኣኪ ኢልዋ። ብዘመናት ቤተ ክርስቲያን ማርያም ጸጋ ኣምላኽ ስለ ዝመልኣ ካብቲ ዝተጸንሰትሉ ግዜ ኣትሒዛ ድሕነት ከም ዝተቐበለት ተረዲእዋ። ቤተ ክርስቲያን እምበኣር ካብ ቀዳማይ ክፍለ ዘመን ጀሚራ እምነታ ብዘየጠራጥር መንገዲ እግዚኣብሔር ብነጻ ድላይ ማንም ዝገደዶ ዘይብሉ ነዛ ድንግል እዚኣ ምልእቲ ጸጋ ዝመልኣ ማሕደሩ ክትከውን ሓርይዋ። ኣብ ሕርየት እግዚኣብሔር ኣይንከራኸርን ኢና። ኣብ መደባት እግዚኣብሔር ኣይንከራኸርን ኢና። ኣብቲ እግዚኣብሔር ንዓለም ከድሕኖ ኢሉ ካብ ሰብ ክውለድ ዝመረጾ መንገዲ ብምንም ምኽንያት ኣሜን እንተዘይኮይኑ ካልእ ክንብሎ ኣይንኽእልን ኢና። ምኽንያቱ እግዚኣብሔር ኩሉ ክእል፣ ኩሉ ፈልጥ፣ ኣብ ኩሉ ነብር ስለ ዝኾነ። እዚ እግዚኣብሔር ንወዱ ልኢኽዎ። ገላትያ 4:4። ንዓኡ ዝኸውን ስጋ ወይ ከዓ ሰብነት ምእንቲ ክቐርበሉ ግን ናይ ሓንቲ ፍጥረት ናጻ ምትሕብባር ደልዩ። ነዚ መድሓኒ እዚ ካብ ሰማይ ናብ መሬት ከውርዶ እንከሎ ብስራሕ መንፈስ ቅዱስ ማለት እዩ። ንዕኡ ሰብነት እትኸውን ስጋ እትልብስ ፍልይቲ ፍጥረት ብነጻ ድላያ ትተሓባበሮ ደልዩ። ብነጻ ድላይ ከዓ ሓቲትዋ። ንሳ ከዓ እቲ ድሌታ ነጊራቶ። እግዚኣብሔር ከዓ እቲ ዘምጽኦ ዘሎ መደብ እንታይ ዝዓይነቱ ኣገባብ ምዃኑ ምስ ኣብርሃላ፣ ኣነ ኣገልጋሊትካ እየ፣ ኣባይ እትብሎ ነገር ኩሉ ይፈጸም ኢላ ተቐቢላቶ። ንሕና እውን ሎሚ ኣብ ህይወትና ካብዚ ናታ ኣብነት እንታይ ንመሃር እንተ ኢልና፣ ማርያም ኩሉ ጸግዓ ዋልታኣ ኣብ እግዚኣብሔር እያ ሂባቶ። እቲ ናተይ ኣለኒ ትብሎ ህይወታ ከይተረፈ፣ መንገዳ ከይተረፈ፣ ኣካይዳኣ ከይተረፈ፣ ብጀካኻ ካልእ ዝፈልጦ የብለይን፣ ንስኻ ኢኻ ናተይ ኢላ ዝሃበቶ። ንሕና እውን ሎሚ ነቲ ቃሉ ክንገረና እንከሎ ስጋ ከነልብሶ ኣብ ህይወትና ናጻ ምትሕብባር ይደሊ። እዚ ኸ እንታይ ማለት እዩ? እግዚኣብሔር ክልውጠና፣ ክትንክፈና፣ ክሕድሰና፣ ናቱ ልኡኻት ክገብረና፣ ኣበሰርቲ ወንጌል ክገብረና ናጻ ምትሕብባር ይደሊ። ስለዚ ኩሉ ግዜ ከዓ እግዚኣብሔር ኣብነት እናመሃረን እናረድአን እዩ ዝኸይድ። ምእንቲ እዚ እግዚኣብሔር ካብ ጥንቲ ጀሚሩ እታ ንወድኡ ክትኮኖ ጓል እስራኤል፣ ጓል ናዝሬት፣ ጓል ይሁዳ፣ ዮሴፍ ዝተባህለ ሓላዊኣ ክኸውን ዝተሓጽየት ድንግል ማርያም እትበሃል፣ እቲ ዘለኣለማዊ ኣቦ ምሕረት ናይታ እኖ ክትከውን ዝሓረያ ድንግል ናይ ምስጢረ ስጋዌ መሰረት ክትከውን ጸዊዕዋ። ምስጢረ ስጋዌ ማለት እንታይ ማለት እዩ? ወልደ እግዚኣብሔር ሰብ ኮነ። ካብ መን ሰብ ኮነ? ካብ ድንግል ማርያም። ከመይ ኢሉ ሰብ ኮነ? ብስራሕ መንፈስ ቅዱስ። ስለዚ ብስራሕ መንፈስ ቅዱስ ስጋ ዝለበሰ ኢየሱስ እንድሕር ደኣ ኣሎ ኮይኑ፣ ማርያም እምበኣር እዛ ድንግል እዚኣ ከምዚ ንሰምዖ ዘለና ማለት እዩ፣ ቀዳመይቲ ተሓባባሪትን ሃናጺትን ናይቲ ኢየሱስ ዘቖሞ መንግስቲ ኣምላኽ። ክርስቶስ ኣብዚ ምድሪ እዚ ዘቖሞ መንግስቲ ኣምላኽ እንታይ ማለት እዩ? እቲ ክፍጽሞ ዝመጾ ድሕነት፣ እቲ ዘምጽኦ። ኣብዚ ምድሪ እዚ ሓደ ነገር ጥራሕ እዩ መጺኡ ዘሎ። እወ፣ ሓዊ ከኹዑ፣ እወ፣ ሓዊ መንፈስ ቅዱስ፣ ሓዊ ምሕዳስ፣ ሓዊ ናይ ለውጢ፣ ሓዊ ናይ ቡራኬ፣ ሓዊ ናይ ስርየት ሓጢኣት፣ እዚታት ሂቡ ንኽሕድስ፣ ኣብ መስቀል መይቱ ከዓ ደሙ ከፍስስን ብደሙ ክሓጽበና ንዝመጸ፣ ነዚ ምስጢረ ስጋዌ ተባሂሉ ተጸዊዑ ወልደ እግዚኣብሔር ማሕደር ክትኮኖ ስለ ዝተጸውዓ እዩ። ሎሚ ኩላቶም ሰባት፣ ኦ ንማርያም፣ እወ እምነ ጽዮን እምሰብ ወብእሲ ተወልደ ውስቴታ፣ እቲ ካብኣ ዝተወልደ ርእዮምሲ ኣዴና ጽዮን እያ እናበሉ ይጽውዑ። ከመይ እግዚኣብሔር ባዕሉ እዩ ሰሪሕዋ፣ ባዕሉ እዩ ፈጢርዋ እናበሉ የኽብርዋ። ናይ ምስራቃውያን ኣብያተ ክርስቲያናት ኣበው ብምሉኣቶም ንማርያም ኩለንተና ቅድስቲ ኢሎም ይጽውዕዋ። ካብ ኩሉ ርስሓት ሓጢኣት ነጻ ስለ ዝኾነት ከኣ ብመንፈስ ቅዱስ ተቐሪጻ ሓዳሽ ፍጥረት ስለ ዝኾነት የኽብርዋ። ብህይወታ እንከላ ማርያም ብጸጋ ኣምላኽ ተሓጊዛ ካብ ናይ ዝኾነ ናይ ባዕላ ሓጢኣት ነጻ እያ ነይራ። እዚ ኸኣ መደብ እግዚኣብሔር እዩ ነይሩ። ኢየሱስ ክውለድ እንተ ደኣ ነይርዎ ኮይኑ፣ ከምቲ ኣብ ዮሃንስ ወንጌል ምዕራፍ 3 ቁጽሪ 5 ዘሎ፣ ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ከዓ መንፈስ እዩ። ስለዚ ኢየሱስ ስጋ ለቢሳቶ ደኣ እምበር ብስጋ ወይ ብናይ ሰብኣይ ርክብ ኣይወለደቶን። ስጋ ግና ለቢሳቶ። እቲ ምጽናስ ግን ስራሕ ናይ መንፈስ ቅዱስ እዩ። እዚ ኸኣ ካብ ክእለትን ክውንነትን ፍልጠትን ኣእምሮን ናይ ሰብ ወጻኢ እዩ። እግዚኣብሔር ብመደቡ ዝገብሮ ናይ መለኮቱ፣ ናይ ዕቤቱ፣ ናይ ክእለቱ፣ ናይቲ ኣምላኽነቱ ምልክት እዩ። ንሳ ሓደ ወዲ ወሊዳ፣ እግዚኣብሔር ከኣ ንዓኣ ናይ ብዙሓት ኣሕዋት በኹሪ ገይርዎ። እቲ ካብኣ ዝተወልደሲ ናይ ኩሎም ኣሕዋት በኹሪ ኮይኑ፣ ሓውና ኮይኑ ማለት እዩ። ሮሜ 8:29። እዞም ኣሕዋት እዚኣቶም ምእመናን እዮም። ንሕና ኢና እቶም ኣሕዋቱ። ማርያም ከኣ ኣብ ናይ እዚኣቶም ልደትን መዕበያን ብፍቕሪ ተሓባቢራ። ስለዚ ንሕና ክንውለድ ልደትና፣ ክልተ ዓይነት ልደት ኣለና። እቲ ካብ ወለድና ዝመጸ ናይ ልደትን እቲ ብመንፈስ ቅዱስ እንረኽቦ ልደትን ናቱ ኣደን ተሓባባሪትን ኮይና ማለት እዩ። ካብ ማይን ካብ መንፈስ ቅዱስን ዘይተወልደ እዩ ዝብል ቃል ኣምላኽ። ስለዚ ብጥምቀት ንውለድ ኣለና። መንፈስ ቅዱስ ከኣ እግዚኣብሔር ናቱ መሳርሕቲ ክኸውን፣ ማሕደሩ ክንከውን። ስለዚ ማሕደሩ ክንከውን፣ ማሕደር ክኸውን ከም ዝኽእል፣ ኣምላኽ ኣብ ውሽጥና ክነብር ከም ዝኽእል ኣብ ማርያም ኣርእዩና ማለት እዩ። ኣብኣ መጺኡ መሕደሪኣ ክኸውን፣ እቲ ካባኺ ዝውለድ ቅዱስ ወዲ እግዚኣብሔር ክበሃል እዩ። መንፈስ ቅዱስ ኣብ ልዕሌኺ ክወርድ እዩ፣ ሓይሊ እቲ ልዑል ከጽልለኪ እዩ። ስለዚ መንፈስ ቅዱስ ኣብ ልዕሊኣ ዝወረደ፣ ሓይሊ እቲ ልዑል ዘጽልላ፣ ካብኣ ዝውለድ ከኣ ቅዱስ ወዲ ኣምላኽ ዝበሃል እንተ ደኣ ኮይኑ፣ ንሕና እውን ሎሚ ብናይ እግዚኣብሔር ፍሉይ ብያኔ ማሕደር ቅድስቲ ስላሴ ክንከውን፣ ብመሰረት ቀዳማይ ቆሮንጦስ 3:16፣ ንስኻትኩም ማሕደር መንፈስ ቅዱስ ኢኹም፣ ታቦት መንፈስ ቅዱስ ኢኹም፣ መቕደስ ቤት መንፈስ ቅዱስ ኢኹም ይብለና። መቕደስና ከይበላሾ፣ ከምቲ ናይ ማርያም ኣነጺርና ክንሕዞ፣ ከምቲ ንሳ ተሓባባሪት ኣብ ድሕነት ኮይና መንግስቲ ኣምላኽ ኣብ ህይወታ፣ ኣብ ህይወት እዛ ዓለም እዚኣ፣ ኣብዛ ምድሪ እዚኣ ክትርከብ ተሓባባሪት ዝኾነ፣ ንሕና እውን ሎሚ ንክርስቶስ ብኩሉ እምነትና ክንሕጉሶ የድልየና። ኣቦና ቅዱስ በርናባስ ብዛዕባ ማርያም እንታይ ይብል? ድንግል ማርያም ሰምዐትን ረኣየትን። ሰሚዓ ኣመነት፣ ሪኣ ተረድአት፣ እዝናን ኩለንተናኣን ናብ ተኣዝዞ ኣምላኽ ኣዘንበለት። እዚ ንዓና ዓቢ ኣብነት እዩ። ማርያም ሓደ ቃል ተነጊርዋ፣ ቃል ብስራት ሰሚዓቶ፣ ነቲ ብስራት ሒዙ ዝመጸ ርእየቶ። ንየሱስ ምስ ወለደት እውን ሪኣቶ ብዓይና ማለት እዩ፣ ሓቂፋቶ። ሰሚዓ ኣመነት። እምነት ካብ ምስማዕ እዩ። ምስማዕ ቃል እግዚኣብሔር፣ እቲ ስማዕካ ቃል ክርስቶስ ዝተባህለ ኣብ ልዕሊኣ ተፈጺሙ ማለት እዩ። ሮሜ ምዕራፍ 10:17። ረኣየት፣ ሪኣቶ፣ ነቲ ኣምላኽ እዚ ተረዲኣቶ። ስለዚ እንታይ መሪጻ ማለት እዩ? እዝናን ኩለንተናኣን ንኣምላኽ መላእ ዘመና ወይ ከዓ ዕድመ ልክዓ ክትእዘዞ ወሰነት ይብል። ስለዚ ማርያም ካብ ንእስነታ ጀሚራ ኣብ ቤተ መቕደስ እያ ትነብር ነይራ። ኣብ ቤተ መቕደስ ክትነብር ከላ ከዓ እንታይ ኢና ንርዳእ ዘለና? ቀዳመይቲ ታቦት ኣምላኽ ኮይና ኣላ ማለት እዩ። ታቦት ኣብ ቤተ መቕደስ እዩ ዝቕመጥ። እቲ 10 ትእዛዛት ኣብ ቤተ መቕደስ የሩሳሌም እዩ ነይሩ። እቲ ናይ ዕርቂ፣ እቲ ህዝቢ እግዚኣብሔርን እግዚኣብሔርን ዝተራኸብሉ፣ እስራኤልን እግዚኣብሔርን ዝተራኸብሉ 10 ትእዛዛት ሎሚ ናይቲ 10 ትእዛዛት እቲ ቃል ብፅሑፍ ዝነበረ ሎሚ እቲ ቃል ብኣካል ኮይኑ ኣባና ሓዲሩ፣ ቃል ስጋ ኮነ ወሓደረ፣ እቲ ቃል ኣባና ሓዲሩ ስጋ ለቢሱ ሰብ ኮነ ኢልና ኣብ እምነትና ኣብ ኣንቀጽ ሃይማኖትና እንገልጾ ንሱ እዩ። ስለዚ እግዚኣብሔር ንህዝቡ ክዕርቆም ዝደለየ ሓደ ታቦተ ኪዳን ሂቦም። እዚ ታቦት እዚ ከዓ እዋ 10 ትእዛዛት፣ ናይ 10 ትእዛዛት ዝፀሮ ቤተ መቅደስ ነይሩ። ነቲ 10 ትእዛዛት ዝፈጠረ እግዚኣብሔር ዝፀረት ግን ድንግል ማርያም እያ። ስለዚ ካብ ታቦት ንላዕሊ ምዃኑ በዚ ክርድኦ ንኽእል። ከምቲ ሎሚ ቤተክርስትያን ኣብ ሕፅና ክርስቶስ ዝሓቆፈት፣ ማርያም ከዓ ከም ቀዳመይቲ ኣምሳል ቤተክርስትያን ንክርስቶስ ስጋ ብምልባስ ኣብ ሕፅና ኣቐሚጣቶም ወሊዳቶም እያ። በዚ መሰረት ኣብዚ ምድሪ ዘላ ቤተክርስትያን ምስታ ኣብ ሰማይ ዘላ ቤተክርስትያን ብሓድነት ክትተኣሳሰር ዝገበረት ማርያም እያ። ሰማይን መሬትን ክዕረቕ ኪዳን ዝኣተወት ማርያም። እግዚኣብሔር ኪዳን ክኣቱ ናብ ማርያም መፅኡ። እወ፣ ካባኻ ክውለድ ደለኹ ትቕበለኒ ዶ? ከምቲ ዝበልካ ይኹነለይ፣ እዚኣ እታ ኪዳን። ስለዚ ንዓና ፀግዕና እያ። እዛ ጽዮን ተባሂላ ዘላ፣ እዛ ሕጊ ዝተቐበለት፣ እዛ ቃል ተቐቢላ ስጋ ዘለበሰት ጽዮን ሎሚ ንዓና ፀግዕናን ዋልታናን ጥራሕ ዘይኮነስ ኣዴና ኢልና እንፅዋዓሉ ክቡር ዕለት እዩ ኣብ ሊቱርጊያዊ ስርዓተ ኣምልኾና። ድንግል ማርያም ንናይ እምነት ዝበለፀ ተኣዝዞ ኣገባብ ተጠቒማቶ። እቲ ዝለዓለ እግዚኣብሔር ኣብ ህይወትና ዘሐጉሶ እንታይ እዩ? ክንእዘዞ ከለና። እወ፣ ንፈጠራና ክንመሃር ከለና እግዚኣብሔር ንምንታይ ፈጠረና ክንፈልጦ ንሱ ዝኣዘዘና ክንፍጽም። ናይዚ ውፅኢት እዚ እንታይ እዩ? መንግስተ ሰማያት ምውራስ እዩ፣ ምስ ኣምላኽ ሓደ ምዃን ማለት እዩ። ማርያም ነቲ ብገብርኤል መልኣኽ ዝመፀ ብስራትን ተስፋን ብእምነት ተቐቢላቶ። ንእግዚኣብሔር ዘይከኣሎ ነገር ከም ዘየሎ ኣመነት። ሉቃስ 1:37። ዘፍጥረት 18:14። ኣነ ኣገልጋሊት እግዚኣብሔር ከምቲ ዝበልካለይ ይኹነለይ ብምባል ከዓ ፍቓዳ ገለጸት። እግዚኣብሔር ሎሚ ካብ ነፍሲ ወከፍና ዝሓቶ ዘሎ ኣብ ልዕሌና ተኣምራት ድንቂ ዝኾነት ነገራት ክገብር፣ እግዚኣብሔር ክፍውሰና፣ ክትንክፈና፣ ክሕድሰና፣ ክልውጠና፣ ሓደሽቲ ፍጥራት ገይሩ ኣብ ስብከተ ወንጌል ከዋፍረና እንተ ደኣ ኮይኑ እቲ ፍቓድና ይሓትት ኣሎ። ፍቓድና ከዓ ብናፃ ገሊፅና ነዚ ኣምላኽ እዚ ጎይታ ህይወትናን ጎይታ ታሪኽናን ክንገብሮ ማርያም ቀዳመይቲ ኣብነትን ሞዴል ናይ ህይወትን እያ። ዝኸበርኩም ብክርስቶስ ኣሕዋተይን ኣሓተይን፣ ኤልሳቤጥ እንተ ደኣ ርኢና ኮይና እታ ነቲ እግዚኣብሔር ቃል ከም ዝፍፀም ዝኣመነት ብፅዕቲ እያ ኢላታ። እግዚኣብሔር ሓደ ነገር ነጊሩኪ ኣሎ። እግዚኣብሔር ሓደ ነገር ዓቢ ተባኺ ኣሕዲሩ ኣሎ። ነዚ ስለ ዝኣመንካ ብፅዕቲ እያ። ብፁዕ ማለት ዕዉት ጅግና ማለት እዩ። እዚ ብፅዕነት ጅግንነት ከዓ ብእምነት ዝመፅእ፣ ብተኣዝዞ ዝመፅእ፣ ብትሕትና ዝመፅእ፣ ብፍቕሪ ዝመፅእ፣ እግዚኣብሔር ኣብ ህይወትካ እምነት ምውሃብ ዝመፅእ ምዃኑ ከዓ ዝተረጋገፀ ነገር እዩ። ቃል ኣምላኽ ከም ዝፍፀም ማርያም ካብ ምእማን ኣየቋረፀትን። በዚ ምኽንያት ቤተ ክርስቲያን ንማርያም ከምታ ዝበለፀት ኣማኒት ገይራ ተኽብራ። ሉቃስ 1:48 ዝበለፀት ኣማኒት እኳ ደኣ ናይ እምነት መምህር ተባሂላ እያ ትፅዋዕ። ምክንያቱ እግዚኣብሔር ልዕሊኣ ዘይከውን ሓሳባት ብዓይኒ ኣተሓሳስባ ሰብ ርድኢ ሰብ ዘይከውን ሓሳባት ካባኻ ክውለድ ብዘይ ሰብኣይ ትውለድ ሰበይቲ የላን። ካባኻ ክውለድ ኣማኝ ምድሪ እዚኣ ካባኻ ክውለድ ኣሚንካ ተቐቢልካ ክሳብ መወዳእታ ተልእኮኡ ዝፍፅምካ ነዚ ኣምላኽ እዚ ተኸቲልካ ናይ ምኻድ ብሓቂ ናይ እምነት መሰረትን ግብራዊ ህይወትን ዘርኢ ከም ጠባይካ ትሕትናን ምቕሉልነትን ንእግዚኣብሔር ኣኽቢርካ ምሕላፍን ኣብ ቤተ መቕደስ ትውዕልን ኩሉ ከዓ ቤት እግዚኣብሔር ከም ገዛኻ፣ ከም ቦታ ድሕነትካ፣ ከም ቦታ ናይ ኪዳንካ፣ ቦታ ናይ ምስ እግዚኣብሔር ትገብሮ ዕለታዊ ማሕላ ነዚ ቦታ እዚ ዝመረፀት እያ። ኣብ ግዜ ብሉይ ኪዳን ተልእኮ ማርያም እዚ ድሕነት እዚ በቲ ናይ ቅዱሳት ኣንስቲ ተመሲሉ ኢና ንረኽቦ። መጀመርያ ሄዋን እዚኣ ሽሕ እኳ ትእዛዝ እንተፈረሰት ሓንቲ ሰበይቲ እንካብኣ ትወልዳ ነቲ ክፉእ ተመን ሰይጣን ከም ትስዕሮ ግን ተስፋ ረኺባ ነይራ እያ። ዘፍጥረት 3:15። ምክንያቱ እዛ ዳግማዊት ሄዋን ተባሂላ ዘላ ማርያም ነቲ ርእሲ ተመን ዝጭፍለቕ ተመን ከዓ ሸኾንኡ ዝነክስ የሱስ ክርስቶስ ስለ ትውልድ ትንቢት ተነጊሩ ነይሩ እዩ። ከምኡውን ናይቶም ኩሎም ህይወት ዘለዎም ኣደ ከም እትኾን ተስፋ ረኺባ እያ። ናይ ኩሎም ኣደ ከምቲ ዝበልካዮ ኣብ ሕጂ ወለዶ ኩሎም ብፅዕቲ ክኸውን ዘሌዋውያን 3:20። ስለዚ ነዚ ሓሳብ እዚ ኣብ ግምት ኣእቲና እግዚኣብሔር ነቲ ዝሃቦ ተስፋ ከም ዘይጠልም ምእንቲ ከፍልጥ ኣንጻር ትጽቢት ኩሉ ሰብ ነቲ ክእለት ዘይብሉን ድኹምን ዝኾነ ሓረየ። ኣብ ብሉይ ኪዳን ኢና እንተኾይና ንኣብነት ንሃና ኣደ ሳሙኤል፣ ንዴቦራ፣ ንሩት፣ ንዮዲት፣ ንኣስቴር፣ ንኻልኦት ኣንስቲ ሓረየ። ምኽንያቱ እቲ ዝሃቦ ተስፋ ስለ ዘይጠልም ብምዱብ ግዜኡ ዝምልስ ኣምላኽ ስለ ዝኾነ። ስለዚ ህዝቢ እስራኤል ክድሕን ብነቢያት ኣሰናዲዎ ኣብ ምድሪ ከዓ ካብ ድንግል ማርያም ተወሊዱ ከድሕኖ ዝተረኸበ ልዑል ልዑላን ፈጣሪ እግዚኣብሔር ኢና ነምልኽ ዘለና። ማርያም ካብቶም ናብ ኣምላኽ ትሑታን ድኻታትን ጸበል እያ ትርከብ። እዚኣቶም ብእምነት ድሕነቱ ተጸበዩ ረኸቡ። ኣብ ማርያም ልዕልቲ ጓል ጽዮን ድሕሪ እቲ ናይ ተስፋ ነዊሕ ትጽቢት ግዜ ኣብ ፍጻሜኡ በጽሐ። ሓድሽ መደብ ድሕነት ዕርቅን ብማርያም ተጀመረ። እዚ እግዚኣብሔር ኣብ ብሉይ ኪዳን ንህዝቡ ኣብ ቤተ መቕደስ ኣብቲ ደብረ ሲና ዕርቂ ፈጺሙሎም። እቲ ዕርቂ ከዓ እንታይ? ትእዛዛቱ ንክሕልዉ ኪዳን ተኣታትዩ። ነቲ ኪዳን ተኣፍሪሶሞ። ኣብ መወዳእታ ግን ነዚ ኪዳን እዚ ክሕድሶ ኢና ንርኢ። እግዚኣብሔር ኪዳን ዘይጠልም ኣምላኽ ዝኾነ ምፍታሕ ዝጸልእ ኣምላኽ ስለ ዝኾነ ድሕነትን ዕርቅን ብማርያም ኣብዚ ሓድሽ ኪዳን ጀመሩ። ሃዋርያ ጳውሎስ ንሰብ ቆሎሴ ኣብ ዝጸሓፎ መልእኽቲ እንታይ ይብል? ደጊም ንክርስቶስ የሱስ ጎይታ ኢልኩም ካብ ተቐበልኩሞ ብኣኡ ንበሩ። ንክርስቶስ ጎይታ እዩ ኢልኩም ካብ ተቐበልኩሞ ብኣኡ ንበሩ። ኣብኡ ተሰሪትኩም ተሃኒጽኩም ብምስጋና መሊእኩም ኣብ እምነት ጽንዑ ይብል። ቆሎሴ 6:7። ማርያም ብእምነታ ነዚ ሓሳብ እዚ ኣብ ግብሪ ከም ዝገለጸቶ ርጉጽ ነገር እዩ። ብእምነታ ኣብ ግብሪ ገሊጻቶ እያ። ምኽንያቱ ንክርስቶስ ጎይታ ኢላ እያ ተቐቢላቶ። ጎይታ ህይወታ። ኣብቲ ንሱ ዝፈጸሞ ስራሕ ከኣ ተሰሪታን ተሃኒጻን ብምስጋና መሊኣ ነፍሰይ ንእግዚኣብሔር ተዕብዮ። እወ፣ ትሕትና ኣገልጋሊቱ ስለ ዝረኣየት እቲ ቃል ይኹን ኣብ ዓበይቲ ነገራት ገይሩላ። ስለዚ እታ ነፍሰይሲ ንኣምላኻ ባህ ዝብላ ነፍሲ እያ። ዘይትሓዝን ነፍሲ። መዝሙር ምስጋና ተዝይሙ። እዚ ንሱ እዩ። ተሃኒጽኩም ብምስጋና መሊእኩም ኣስተምሃርኩም ምለሱ። ስለዚ ከይተወላወለት ክሳብ መወዳእታ እምነታ ስለዚ ዘኽበረቶ እግዚኣብሔር ኣብ የማኑ ከንብራ ክኢሉ። ኣብ ጸጋ ኣምላኽ ክንዓብን ክንልወጥን መደብና ዘይኮነ መደብ እግዚኣብሔር እዩ። ክሳብ ነታ ሰማያዊት ሃገር እንወርስ ድማ ምስ እግዚኣብሔር ኣቦና ከም መደቡ ተሰማሚዕና ክንሰርሕን ክንተሓባበርን ጽዉዓት ኢና። እዚ ጸዋዕታ ናይ ማርያም ተገንዚብና እግዚኣብሔር ንዓና ንድሕነት ይጽውዓና ከም ዘሎ፣ ብፍላይ ኣብዚ ዓመተ ድሕነት እዚ፣ ዓመተ ምሕረት፣ ዓመተ ለውጢ፣ ዓመተ ፈውሲ፣ ዓመተ ቡራኬ እዚ ይጽውዓና ከም ዘሎ፣ እዚ ጸዋዕታ እዚ ኣብ ውሽጥና ድምፂ እዚ ክንሰምዖ ሰሚዕና ከም እግዚኣብሔር ሕራይ ክንብሎ፣ ኩሉ እቲ ናይ ጸጋም ህይወት ተሪፉ ናይ የማን መንገዲ ንክተል። ቅዱስ ጳውሎስ ኣብ ቀዳማይ ቆሮንቶስ 3:9 እንታይ ይብል? ንሕና መዓይይቲ ኣምላኽ ኢና፣ ንስኻትኩም ከኣ ግራት ኣምላኽ ኢኹም፣ ህንጻ ኣምላኽ ኢኹም ይብል። ነዚ ብምባሉ ማርያምን ኩሎም ቅዱሳንን ኣብ ስራሕ ኣምላኽ ምሉእ ምትሕብባርን ተኣዝዞ ከም ዝገበሩ ኢና ንርዳእ። ኩሉ እግዚኣብሔር ብዙሕ ግዜ ክጽውዕ ከሎ ንተሓባባርነት ይጽውዕ። ኩሉ ባዕሉ ክገብሮ ኣይደልን እግዚኣብሔር። ኣብ ሰባት ኣትዩ ክሰርሕ እዩ ዝደሊ። ስለዚ መዓይይቲ ኣምላኽ ክንከውን፣ ግራት ኣምላኽ ክንከውን፣ እግዚኣብሔር ሲ ሰብ ኣብ ግራት እዩ ዝዘርእ። እግዚኣብሔር ኣብ ህይወትና ባዕሉ ክዘርእ ንሕና መተዓየይትን ተሓባበርትን ክንከውን ከም ዘለና ዘረድእ እዩ። ከምቲ እግዚኣብሔር ንሓደ ሓረስታይ ዘርኢ ሂቡ፣ ማይን ጸሓይን ኣኻዕቢቱ፣ ሓይልን ክእለትን ኣስኒቑ ንመግቢ ዕለቱ ዝኸውን እኽሊ ብለጋስነት ዝህቦ፣ ኣብ መልዕልተ ባህርያዊ ወይ ከዓ መለኮታዊ መደብ ድማ እግዚኣብሔር ንነፍሲ ወከፍ ክርስትያን ንህይወቱ ዘድሊ ጸጋ ብምሃብ ሓጊዙ ካብቲ ክርስትያን ድማ ቅዱስ ህይወት ይጽበ። ስለዚ ሓረስታይ ዘሪኡ ጽቡቕ ዘርኢ ክጽበ፣ እግዚኣብሔር ከዓ ጸጋታት ሂቡ ካባና ቅዱስ ህይወት ይጽበ። ኣብ ማርያም መለኮታዊ ሓሳቡ ጥራሕ ዘይኮነሲ ዘለዓለማዊ ወዱ ልኢኹ ካብኣ ከዓ እወ እቲ ፍረ ኣኻዕቢቱ ወሲድዎ ማለት እዩ። ከዓ ቅድስናዊ ህይወታን ናይ ጸሎት ኣብነታን እዩ። ዮሃንስ ኣብ ራእዩ ብዛዕባ እዚ ግልጸት እዚ ክዛረብ እንከሎ ኣብ ራእይ 19:6-9 እንታይ ይብል? ሃሌሉያ፣ እቲ ኩሉ ዝኽእል እግዚኣብሔር ኣምላኽና ነጊሱ፣ መርዓት ገንሸል ከዓ በጺሑ እዩ፣ መርዓቱ ተዳልያ ኣላ። ስለዚ ንተሓጎስ ባህ ይበለና፣ ንዑ ከዓ ክብሪ ንሃቦ። ዘንጸባርቕ ጽሩይ ሻሽ ትኽደን እያ። እቶም ናብ ድራር ማእዲ እቲ ገንሸል ዝዕደሙ ከዓ ብፁዓን እዮም። ስለዚ እቲ ጻዕዳ ክዳን ናይ ቅድስና፣ ጽሩይ ሻሽ ናይ ብፅዕና፣ እወ ምስ ኣምላኽ ነጊስካ ናይ ምንባር፣ ናይዚ ኣብዚ ምድሪ እዚ ንፍጽሞ ተጋድሎን ዕቤትን ናይ እግዚኣብሔር ኣስተንቲንካ ኣኽቢርካ ናይ ምሕላፍ ህይወት ሎሚ ንዑ ዝያዳ ከም ዝተጸውዐና እዩ ዘረድኣና። ስለዚ ሎሚ ኣብዚ ዕለት ናይ ማርያም ጽዮን እዚ ብሓቂ እግዚኣብሔር ጸግዕና ዋልታና እዩ። እወ ኣብ ጸግዒ እቲ ልዑል ዝሓድር፣ እወ ኣብቲ ካህሌ ኩሉ ይነብር ዝብል፣ ኣብቲ ጸግዒ ናይቲ ልዑል ክሓድር፣ ኣብቲ ከምቲ እስራኤላውያን እቲ እምባ ጽዮን እቲ ጸግዕና ዋልታና እግዚኣብሔር ኣብዚ ዝረኸበና፣ ኣብዚ ኣምላኽና ምዃኑ ዘነጸረልና፣ ዝተዓረቐና፣ ኪዳን ዝኣተወና ኢሎም ዝኣምኑ፣ ሎሚ እግዚኣብሔር ንዓለም ብማርያም ኣቢሉ እዚ ኪዳን ኣትዩ፣ ንሳ ከዓ መድሓኒ ወሊዳ ሂባትና። እቲ መድሓኒ ከዓ ኣብ መስቀል ሞይቱ፣ ተሰቒሉ፣ እወ ብደሙ ሓጺቡ፣ ሓደሽቲ ሰባት ገይሩ፣ ብትንሳኤ ኣኽቢሩ ኣብዚ ምድሪ እዚ ብስራሕ መንፈስ ቅዱስን ብሃብታት መንፈስ ቅዱስን ክንመላለስ ኣብቂዕና ኣሎ ማለት እዩ። እዚ ሓሳብ እዚ ምኽንያት ጌርና እምበኣር ህይወት ማርያም ብጸሎትን እምነትን ዝተነድቀ እግዚኣብሔር ዝሰመሮ እዩ ነይሩ። ኣነ ንስኻትኩም ኣሕዋተይ ናይ እዚ ቃል እዚ ሎሚ ክንሰምዕ ከለና ኣብ ህይወትና ናይ ጸሎት ህይወት ዓቢ ነገር ከም ምዃኑ፣ ጸሎት ንእግዚኣብሔር ካብ ሰማይ ናብ መሬት እዩ ዘውርዶ። ስለዚ ጸሎት ከመይ ምዃኑ ዝያዳ ክርዳእ የድልየና። ጸሎት ኩሉ ግዜ ምስ ስልጣን ዝተተሓሓዘ እዩ። እንተ ደኣ ዘይጸሊና ኣዒንቲ ልቦናና ክበርህ ኣይክእልን እዩ። ኣዒንቲ ልቦናና እንተዘይበርሀ ከዓ ብዝተዋህበና ስልጣን ክንጥቀም ኣይንኽእልን ኢና። ብዙሕ ሰብ እዚ ጸጊምዎ ዝኸይድ ዘሎ ስለ ዘይጽሊ፣ ብዝተዋህቦ ስልጣን ስለ ዘይጥቀም፣ ኣዒንቱን ልቦንኡን ተዓጽዩ ስለ ዘሎ ንሰይጣን ክቃወም ኣይክእልን ኣሎ። እግዚኣብሔር ልቦናና ከብርሃልና በቲ ዝተዋህበና ስልጣን ክንጥቀም ይሓተና እዩ። ስልጣንና እንተዘይተጠቒምና ድማ ኣብ ልዕሌና ኣብ ልዕሊ ወገንናን ዘሎ ዲያብሎስ ከነወግዶ ኣይንኽእልን ኢና። እዚ ስልጣን እዚ ስልጣን ናይ ኢየሱስ እዩ። ኢየሱስ ከመይ እወ ጎይታን ህይወትን ኮይኑ ኣብ ህይወትና ዘንጸባርቕ ምእንቲ ክኸውን ስሙ ክንጽውዕ የድልየና። ብስም ኢየሱስ፣ ስለ ኢየሱስ፣ ምስ ኢየሱስ ዝብል እዚ ሽማት እዚ ክንጥቀም እንተ ደኣ ክኢልና ነቲ ንዓለምና ንዘመንና ገዚእዎ ዘሎ ሰይጣን ክንቋጸሮ ዘጸግም ኣይኮነን። ጸሎት ኣዒንቲ ልቦናና ከም ዝኽፈትን ከም ዝበርህን እዩ ዝገብሮ። ኣዒንቲ ልቦናና ምስ በርሀ ድማ ብዝተዋህበና ስልጣን ጸላኢና ከነባርርን ሕያው ቃሉ ዝበለጸ ክርዳእ ንኽእል። እዞም ነገራት እዚኣቶም ኣድለይቲ ዝኾኑሉ ምኽንያት ኣሎ እዩ። ማርያም እንድሕር ርኢና ኮይንና ወትሩ ግዜ ኣብ ቤተ መቕደስ ንእግዚኣብሔር ብጸሎት፣ ብመንፈሳውነት፣ ብእምነት፣ ብትሕትና፣ ብኣስተንትኖ፣ ብስቑታ ትረኽቦ ስለ ዝነበረት ዓበይቲ ነገራት እግዚኣብሔር ክገብር፣ ነዚ ዓበይቲ ነገራት ድማ ክትርዳእ ኣእምሮኣ ኣበሪህዋ። እቲ ስልጣን ናይ ጎይታ ዝሃባ ከዓ መድሓኒ ጎይታ ተቐቢላ ግቡኡ ንክፍጽም ኣኽኢላቶም። ክሳብ መወዳእታ ከዓ ኣብ ድሕነት ተሓባባሪት ኮይና ነቲ ከተኽሎ ዘለዎ መንግስቲ ኣምላኽ ከዓ ምስኡ ካብ ጎኑ ከይተሓወየት ኣብ ህንጸቱን ኣብ ምዕባሌኡን ሰሪሓ ማለት እዩ። ብዛዕባ እዚ ሓሳብ እዚ ቅዱስ ጳውሎስ እንታይ ይብል? ኣብ ኤፌሶን 1:15-18 ኣነ እውን ኣብ የሱስ ዘለኩም እምነትን ንኹሎም ህዝቢ ኣምላኽ ዘለኩም ፍቕርን ካብ ዝሰምዕ ጀሚሩ ኣብ ጸሎተይ እናዘከርኩኹም ምእንታኻትኩም ካብ ምምስጋን ኣትሪፈ ኣይፈልጥን። ነቲ ናይ ጎይታ የሱስ ክርስቶስ ኣምላኽ ኣቦ መንፈስ ጥበብ መንፈስ ምግላጽን ምእንቲ ክህበኩም ኣዒንቲ ልቦናኹም በሪሁ ናይቲ ዝጸውዓኩም ተስፋ እንታይ ከም ዝኾነ ምእንቲ ክትፈልጡ፣ እቲ ንኣመንቲ ዘተስፈዎ ናይቲ ክቡር ርስቲ ሃብቲ እንታይ ከም ዝኾነ ምእንቲ ክትግንዘቡ እጽሊ ኣለኹ እናበለ ሓደ ዓቢ ሓሳብ እዩ ዝህበና። መንፈስ ጥበብን መንፈስ ምግላጽን ክወሃበና፣ ኣዒንቲ ልቦናና ክበርህ፣ ናይቲ ዝተጸዋዕናሉ ተስፋ ድሕነት እንታይ ምዃኑ ምእንቲ ክንፈልጥ ብድንቁርና ከይንመላለስ ማለት እዩ። እወ ንዓና ንኣመንቲ ዘተስፈዎ ክቡር ርስቲ ከዓ ድሕነት፣ ኣብ ቤቱ ምንባር፣ ኣብ መቕደሱ ምግልጋል፣ ኪሩቤላውያን ሱራፌላውያን ኮይንካ ምንባር ኣዝዩ ዓቢ ስለ ዝኾነ ቅዱስ ጳውሎስ ይጽልየልና። ንሕና እውን በዚ መስመር እዚ ክንጽሊ ሎሚ ድንግል ማርያም ወላዲተ ኣምላኽ ነፍሲ ወከፍ ትጽልዮ ከዓ ኣብ ፍቓድ ወዳ፣ ኣብ ፍቓድ ጎይታ፣ ኣብ ፍቓድ እቲ ንዓኣ ዘኽበረን ዝቐደሰን መንፈስ ቅዱስ ኣብኡ ሰጢምና ክንነብር፣ ከምቲ ልሳን እግዚኣብሔር ኣኽቢሩ ዘኽበረቶ ንሕና እውን ከነኽብሮ ወትሩ ግዜ ኢየሱስ ዝበለኩም ግበሩ እናበለት ኣእዳውና ተመልክተን፣ ኣእዳዋ ተመልክተን ናብ የሱስ ገጽና ክንምለስ፣ ምስ የሱስ ጥቡቕ ዝምድናታት ክንህሉ፣ ብፍቕርን ብሓድነትን ጥራሕ ዘይኮነስ ብምስትውዓልን ብልቦናን ክንመላለስ ተዋሂቡና ዘሎ ስልጣን ማሕደር መንፈስ ቅዱስ ምዃኑ፣ ዓበይቲ ሰባት ምዃንና ፈሊጥና ምስ እግዚኣብሔር ሓድነት ክህልወና። ቅዱስ ጳውሎስ ኣዒንቲ ልቦናኹም በሪሁ ናይቲ ዝጸውዓኩም ተስፋ እንታይ ከም ዝኾነ ምእንቲ ክትፈልጡ ይብል ኣሎ። ኣዒንቲ ልቦናኹም በሪሁ ናይቲ ዝጸውዓኩም ተስፋ እንታይ ምዃኑ ምእንቲ ክትፈልጡ። እንታይ እዩ ተመክሮ ማርያም ክርኢ ንኽእል ኢና ኣብዚ። እቲ ንኣመንቲ ዘተስፍዎ እንታይ ከም ዝኾነ ክንፈልጥ ትደልየና ማርያም። ንኣመንቲ ኩሉ ዘተስፍዎ እንታይ ከም ዝኾነ ንፈልጥ ኢና። ንሱ እንታይ እዩ? ድሕነት። ብዛዕባ ድሕነት ክንፈልጥ ትደልየና እያ። ናይቲ ክቡር ርስቲ ሃብቲ እንታይ ከም ዝኾነ ክንርዳእ ትደልየና እያ። ክቡር ርስቲ ወይ ሃብቲ ዝበሃል እንታይ እዩ? ዘለኣለማዊ ህይወት። ብዛዕባ ዘለኣለማዊ ህይወት ክንርዳእ ትደልየና እያ። ዕቤት ሓይሉ ነቶም ዝኣምኑ እንታይ ከም ዝኾነ ክንግንዘብ ትደልየና እያ። ዕቤት ሓይሉ እንታይ እዩ? ቅዱስ ኣምላኽ ምዃኑ ነዚ ክንርዳእ ትደልየና እያ። ናይ ጸሎትና ምላሽ ብግዜኡ ተቐቢልና ምእንቲ ክንክእል ትደልየና እያ። እዚ ኸ እንታይ ማለት እዩ? ኣምላኽ ብፍጥረቱ ከም ዝግደስ ተረድኣና ኣላ ማለት እዩ። ሓሳብ እግዚኣብሔር ንሓዋሩ ኣብ ህይወትና ብብቕዓት ምእንቲ ክንርድኦ ትደልየና። እዚ ኸ እንታይ እዩ? ሓሳብ እግዚኣብሔር ከምቲ ልዕሊኣ ዝተፈጸመ ሰናይ ምዃኑ እያ ትምህረና ማለት እዩ። ስለዚ ማርያም ኣዴና ከም መምህርን ኣደን መጠን በቲ ካልእ ኣገባብ ነዚ ዝስዕብ ሕቶታት መልሲ ክትህበና ክንትምህር ትደልየና እያ። ከምቲ ልሳን እግዚኣብሔር ኣኽቢራ ዝሓለፈቶ ኣደ ኢልና ክንፅዋዕ ተኾንና ስራሕ ናይ ኣዴና ክንገብር የድሊ። መንፈስ እግዚኣብሔር ኣምላኸይ ኣብ ውሽጥኹም ይነብር ደሎ ኣፀቢቕኩም ሕሰቡ ትብለኩም። መንፈስ እግዚኣብሔር ኣምላኸይ ከምቲ ኣብ ውሽጠይ ዝነበር ኣብ ውሽጥኹም ይነብር ደሎ ኣፀቢቕኩም ሕሰቡ። ውሽጥኹም ጎይትነት ክርስቶስ ኢየሱስ ወደይ ይስምዖ ዶ? ውሽጥኹም ጎይትነት ክርስቶስ ኢየሱስ ወደይ ይስምዖ ዶ? እምነትኩም ከመይ ኣላ ትብለና ኣላ። መሕደሪኡ ክትኮኑ ከ ብቑዓት ዶ ኢኹም? መሕደሪ መንፈስ ቅዱስ ክትኮኑ ብቑዓት ዲኹም? ወይስ ልብኹም ብኻልኦት ኣማልኽቲ እዩ ዝግዛእ ዘሎ? ስለዚ ከይግዛእ መርምሩ ትብለና ኣላ። እቲ ኣብ ኢየሱስ ዝሰርሕ ዝነበረ መንፈስ ሎሚ ኣባኻትኩም ብኸመይ ይሰርሕ ኣሎ? ትጽልዩ ዶ ትብለና ኣላ። እዚ ኣብ ኢየሱስ ወዳ ዝሰርሕ ዝነበረ መንፈስ ትርድኦ እያ ነይራ፣ ትፈልጦ እያ ነይራ፣ ትግንዘቦ እያ ነይራ። ምኽንያቱ እቲ መንፈስ ቅዱስ ንዓ ዝቐደሰ እዩ ነይሩ። ብምዃኑ ንሕና ነዚ ንርድኦ ዶ? ብኸመይ ንሰርሕ ኣሎ? ብኸመይ ንጥቀመሉ ኣለና? ጎይትነት የሱስ ክርስቶስ ከመይ ኣብ ህይወትና ነዚ ትሓተና ኣላ ማለት እዩ። መልሱ እምበኣር እንሆ ኣብ ቀዳማይ ዮሃንስ ምዕራፍ 4:4 ካብቲ ኣብ ዓለም ዘሎ እቲ ኣባኻትኩም ዘሎ መንፈስ ይዓቢ። ካብቲ ኣብ ዓለም ዘሎ እቲ ኣባኻትኩም ዘሎ መንፈስ ይዓቢ ይብል ዮሃንስ ወንጌላዊ ኣብ ቀዳማይ ዮሃንስ 4:4። ስለዚ ኣለልይዎ። ቤተ መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሎሚ ከተስተማቕርዎን ክትፈልጥዎን ጀምሩ። ቀዳማይ ቆሮንቶስ 3:16 እናበለት ንሕቶና ባዕላ ትምልሰና ኣላ። ስለዚ ካብቲ ኣብ ዓለም ዘሎ ኣባኻትኩም ዘሎ መንፈስ ይዓቢ። እቲ ኣባይ ዘሎ መንፈስ ሓይሊ መንፈስ ቅዱስ እዩ። እቲ ንህይወተይ ዝባረኸን ዝለወጠን፣ እቲ ኣነ ጠኒሰ ንየሱስ ወደይ ክወልድ ዘኽኣለኒ መንፈስ ኣባኻትኩም እዩ ዘሎ። ማሕደር መንፈስ ቅዱስ ምዃንኩም ኣምላኽ ኣባኻትኩም ሓዲሩ ትፈልጡ ዲኹም? ኣስተማቕርዎ ሎሚ ክትፈልጥዎ ጀምሩ እናበለት ትምዕደና። እምበኣርከስ ዝኸበርኩም ኣሕዋትን ኣሓትን፣ ማርያም ኣደ ተስፋ ስለ ዝኾነት ተስፋና ኸዓ ክርስቶስ እዩ። ኢሳያስ 7 ካብ 10 ክሳብ 16። ማርያም ሰብ ክነሳ ንየሱስ ጸይራቶ ኣብ ከርሳ። ኤርምያስ 29:10-14። ናይ ማርያም እጃም ኣብ ቤተ ክርስቲያን ካብቲ ምስ ወዳ ዘለዋ ሓድነት ዘይፍለን ብቐጥታ ካብኡ ዘይፍለን። ከምቲ የሱስ ንቤተ ክርስቲያኑ ብደሙ ዝሃነጻን ዕጣር ዘይብላ ርስሓት ዘይብላ ክትከውን ብደሙ ዘንጽሓ፣ ማርያም ከኣ ሎሚ ንእግዚኣብሔር ኣምላኽ ተቐቢላ ክሳብ መወዳእታ ኣብዚ ድሕነት እዚ ተሓባባሪት ኮይና ዝቐጸለት እያ። ኣምላኽ ካብ ድሕነቱ ክፍጽም ከኣ ብማርያም ኣቢሉ ከም ዝሓለፈ ይግንዘብ። ሎሚ ከም ሎሚ እምበኣር ስድራ ቤታት ሃገርና ኣብ መዓልታዊ ህይወቶም ጸወርቲ ክርስቶስ ክኾኑ የድልዮም ኣሎ። ስድራ ቤታት ኣብ ዓለም፣ ስድራ ቤታት ኣብ ስደት ዝርከቡ ኩሎም፣ ልዕሊ ኩሉ ኣብቲ እዋን ስቅያት። ምእንቲ እዚ ከም ክርስትያን ስድራ ቤታት መጠን ነዛ ቅድስት ድንግል ካብ ከም ክርስትያን ስድራ ቤታት መጠን ነዛ ቅድስት ድንግል ካብ ክሳብ ህይወታ ዝወፈየት ንሕና እውን ፍቕሪ ዝግብኣና ኣለና። ከምቲ ንሳ ኣገልጋሊት እግዚኣብሔር እያ ዝበለት፣ ሎሚ ኸዓ ስድራ ቤታት፣ መንእሰያት፣ ኣብ ስደት ዝርከብ ህዝብና ኩሉ ኣፍቀርትን ኣገልገልትን ኣምለኽትን ቅድስት ስላሴ ክኾኑ ምእንቲ ጸሎትን እምነትን መንፈሳውነትን ዝሓትት ህይወት ካብ ማርያም ክመሃሩ ዝዕድመና ቅዱስ ኣውደ ዓመት ወይ ከዓ ቅዱስ ዕለት እዩ። ኣሕዋተይን ኣሓተይን፣ ካብዚ ደጊምና ክንመሃሮ ዘምሰና ሓሳብ ናብቲ ኣርእስቲ ክንመጽእ፣ ማርያም ቀዳመይቲ ተሓባባሪትን ሃናጺትን ናይቲ የሱስ ዘቖሞ መንግስቲ ኣምላኽ። ስለዚ እግዚኣብሔር ድሕነቱ ኣብ ህዝቡ ከርኢ፣ ነዚ ድሕነት እዚ ኣብ ህዝቡ ክፍጽም፣ ህዝቡ ካብ ማእሰር ሰይጣን ሓራ ክገብር፣ ካብ ዓለም ካብ ስጋ ሓራ ክገብር ማርያም ተሓባባሪ ስለ ዝኾነት ከኣ ሎሚ እግዚኣብሔር ማሕደሩ ክትከውን ዝበሃጋ ማርያም ነፍሲ ወከፍና ኣዴና፣ ኣደ መድሓኒትናን መድሓኒና ዝኾነ የሱስ ክርስቶስ ኢልና ክንጽውዓ፣ በዚ ስም እዚ ንሳ ንእግዚኣብሔር ዘኽበረቶ፣ ንሕና እውን በዚ ንሳ ዘኽበረቶ ስም የሱስ ክርስቶስ ወይ ከዓ መንፈስ ቅዱስ ኣብ ህይወታ ዝተቐቢላ ዝሰርሓትሉ፣ ንሕና እውን ሎሚ ህይወትና ብክርስቶስ ዝተገዝአን ጎይታን መድሓኒን ጌርና ክንቅበሎ፣ ህይወትና ካብ መንፈስ ቅዱስ ዝተኾልዐን ዝተባረኸን ዝተቓጸለን ዝተለወጠን ክኸውን፣ እዚ ሓድሽ ናይ ዓመት ኢዮቤል ናይ ለውጥን ምሕረትን ግዜ ከዓ ናብ እግዚኣብሔር ኣምላኽ ዝያዳ ክንቀርብ ዝዕድመና ዘሎ እዩ እሞ፣ እግዚኣብሔር ከምቲ ናታ ዝመስል ህይወት ክህበና፣ ነቲ ንሳ ዝጀመረቶ መዝሙር ኣብ ሉቃስ 1 ዘሎ ካብ ቁጽሪ 39 ዝጅምር መዝሙር ነፍሲ ወከፍና ኣብ ገዛና ኣንብቦ። ንሱ ከዓ ኣብኡ ብምሉእ እቲ ሓሳብ ናይ ማርያም መዝሙር ናይ ማርያም ትምህርቲ ዝሕሉ ነብሰይ ንእግዚኣብሔር ተዕብዮ፣ ብኣምላኽ መድሓኒየይ ከዓ ባህ ይብሎ። ትሕትና ኣገልጋሊቱ ርእዩ እሞ ካብ ሕጂ ወለዶ ኩሎም ብፅዕቲ ኢሎም ክፅውዑኒ፣ እቲ ካህን ኩሉ ኣበይ ዓበይቲ ነገራት ገይሩ፣ ኣብኣ ዓቢ ነገራት ዝገበሩ ከዓ ፈጣሪ ዓለም የሱስ ክርስቶስ ኣብኣ ክውለድን ድሕነት ወዲ ኣዳም ክፍጽምን ናብ ሰብኡ ክዓርቀናን ሓደሽ ፍጡራት ክገብረናን መሳርሒ ስለ ዝኾነ ንዓኣ ክብርን ምስጋናን ይኹን ንእግዚኣብሔር ኣብን ወልድ መንፈስ ቅዱስን ከዓ ኣምልኾን ዕቤትን ስግደትን ተኣዛዝነትን ይኹን ኣሜን እናበልኩ ናይዚ ዕለት እዚ ኣበው ቅዱሳን ዘዚምዎ ዜማ ኣዚመ ክዓጹ። ሙሴኒ ርእያ፣ ሙሴኒ ርእያ ሃገር ቅድስቲ፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስቲ፣ እዝራኒ ተናገራ፣ ተናገራ ዘመራ ዳዊት፣ እዝራኒ ተናገራ፣ ተናገራ ዘመራ ዳዊት፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስቲ፣ እዝራኒ ተናገራ፣ ተናገራ ዳዊት ዘመራ፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስቲ፣ ሙሴኒ ርእያ፣ ሙሴኒ ርእያ ሃገር ቅድስቲ፣ እዝራኒ ተናገራ፣ ተናገራ ዘመራ ዳዊት፣ እዝራኒ ተናገራ፣ ተናገራ ዘመራ ዳዊት። ኢየሱስ ክርስቶስ ይመስገን። እግዚኣብሔር ይባርኽኩም። ኣሜን።